ኣሌክሳንደር ዘ ግሬት ቅድሚ ምሟቱ ኣብ ኑዛዜኡ ዝገርም ትምህርቲ ኣምሂሩና ሓሊፉ እዩ። እቲ ኑዛዜ ድማ ከምዚ ቀሪቡ ዘሎ እዩ። ቀዳማይ፣ ኣብቲ ዝሞትኩሉ ሰዓት ናይታ ሃገር ኣለዉ ዝበሃሉ ጠቢባን ሳንዱቐይ ተሸኪሞም ይቕበሩኒ። ካልኣይ፣ ዕድመ ልክዐይ ዘጠራቐምክዎ ገንዘብ ኣብ መንገዲ ክብትንዎን እቲ ህዝቢ ክጥቀመሉ። ሳልሳይ፣ ኣብቲ ዝሞትኩሉ ሰዓት ኢደይ ካብ መቓብር ወጻኢ ገይሮም ክቐብሩኒ ኢሉ ተናዚዙ። ኣሌክሳንደር ከምህረና ዝደለየ እዚ እዩ። ኣለዉ ዝበሃሉ ጠቢባን ሳንዱቐይ ተሸኪሞም ይቕበሩኒ ዝበለሉ ምኽንያት፣ ንሶም ኣብ ሞት ስልጣን ከም ዘይብሎምን ዋላ ጠቢባን ይኹኑ ሞት ተቓሊሶም ንሰብ ከድሕኑ ከም ዘይክእሉን ንምርዳእ እዩ ተዛሪቡ። ካልኣይ፣ ዕድመ ልክዐይ ዘፍረኽዎ ሃብቲ ኣብ መንገዲ በትንዎ ዝበለሉ ምኽንያት ድማ፣ ሃብቲ ሓቢሩ ምሳና ከም ዘይቕበርን ንሕና ክንመውት ከለና ካሊእ ሰብ ከም ዝጥቀመሉን ንኸረድእ ከምዚ ኢሉ። እቲ ሳልሳይ ድማ፣ ሓደ ኢደይ ኣውጺእኹም ቅበሩኒ ዝበለሉ ምኽንያት ድማ፣ ባዶ ኢድና ከም ዝመጸናን ባዶ ኢድና ከም ንምለስን ንምምሃር እዚ ተዛሪቡ። ጋይስ፣ ንሕና ብባዶ ኢድና መጺእና፣ ባዶ ኢድና ቅድሚ ምምላስና በቲ ኢድና ዝንበብ ታሪኽ ንጽሓፍ። እንተተመቺኩም ላይክ፣ ፋሚሊ ተዘይኮንኩም ድማ ሳብስክራይብ ብምግባር ካብ ሕዚ ዝልቀቑ ቪድዮታት ክትከታተሉ ኣብ ህይወትኩም እቲ ዓብዩ ለውጢ ከተምጽኡ ሳብስክራይብ ግበሩ።